أو زمننا حقنا فقر اللي أو زمننا حقنا فقر يلي أو زمن زي فقر طفيئيو لجيز بقى لجيزاوي سمعيت لجيزاوي نجار تليخوين ويك أنا يخا لخونا نجار دليل خا تليخوين سي حقنا فقر كو زمن زي كويلي حقنا فقر كو طفيئيو تسفى الأرض بزح سوي وحمزي هم عرفت خوينا توقعت لنا يكون بمحاورة ميدان سمعون زي كو حقنا فقر كو فيلم طرح كوي حقنا فقر كو دراما طرح يكون ريو مبيسو حقنا فقر يولي نابله بسوشيال ميديا ويكع بناي مشكوت سوشيال ميديا بالريو تسفال قرص بزحي بزحاتينا اول بزحات سبات مالتي سلازي حقኛ فقري بتخكل طفي دي حقኛ فقري ليله دي خوينو حقኛ ماننت ناي فقري تايو بمن تاي ميزان ويكع بمن تاي عين سلرانا ايو لبل ነገር بدنب غيرنا لما انتي كنرو ويكع كنسمعو اينا مالتي لومي حدا ነገር حدا لومي حيزا لكم مصين حدا ነገር ون كنناغرينا لما انت مالتي تايسو حقኛ فقري حملي طفأ حقኛ فقري الله مليو ግን احنا نقولش መንገድ ግን የለይ احنا نقولش ለለና ሶሻል ሚዲያ ወይ ከአማ ሐወራው ሚዲያ ብለርአየና አንግል ብልነግረና ርዲት ብልነግረና ቦታ ስለልኾነ አው አልሽ ግን حقኛ فقري የለይ አው አልሽ ግን አይትረኽዋይ ውን ማለት ሃምታ ንርኢ ያለና ተስፋ ኦሪጽኻ ክትኸተይ ለኾይንኻ ቡታ ዓለም ተሪኤካ ናይ حقኛ فقري ኤግዛምፕል ወይ ከአ ናይ حقኛ فقري አይን ግን كتركبون يتخالي مالتي سلازي أنا نقبر مالتي أتحقني في أرداء أبيو ندحر نقول شو لنا بوتا نخرج لنا نرئي لنا بوتا ندحر تجاجي ناسي بقينا ما خنقلش اللي بينا للنجر وشي عنقلنا بوتانا كنغيرينا مالتي نقول شو لنا بوتا أتقال ليش أنا كنغيرينا مالتي للنجر حيزنا كنخد منتي لما عنتي متحف قدساوي حقني فقري حميل ولا أيو بلاي بوتان دحت على شيء لقنا لو النجر بدم بجيرنا كنريو إنا مالتي ويكان متحف قدساوي أمنت جيرنا ون كنريو إنا مالتي سلام أملاك مساحاتهم يكون كلهم ناي كريستوس ناي جزاهير بيتسر أنا حوهم دياكون عشان نافية سلازي لما عند دم حق أن يفقري أبي يركب بحامي يركب لبل نجر وتحيزنا لنا حق أن يفقري كنرخول نخلدو لبل نجر ون بدم بجيرنا كنريو إنا مالتي سلازي لومي لنا يا زمن ويكع نيركب بحلي ويكع تاينا نقوله ديتينج كالتشر نقوله مالتي ناي فقر بحلي ويكع فقر ندقلو فقر نريقلو عنقل لتسحته لتجاجيه بتعميل تغيره نيو مالتي سلازي إذا فقر زي عالم ترى إننا ناي فقري عنقل عالم ترد إننا ناي فقري سمعت ويكع أنا فقري بوتا تأيو للنجر مجمرة رأيه تأيسو مجمرة فقري بملكة تمزنو فقري بجنزو تمزنو فقري بناي سوشيال ميديا لايكن فولورن تمزنو فقري بتفلات إن تمزنو حدث تفلات تخوين بقى لو إنا نقفايلنا نخدو لو إنا نفلطو لو إنا نصعنو مالتي مانيسو تعينت ماننت النيو ككاميرا جربا ويكا دحر كاميرا سي تعينت ماننت النيو لما تصلي هيوت للو هيوت أنبابرو تاي يمثل لنا ينصني نحنا عالم ترينا جمزويا ملكوكو قنجي سلازي الفقر خون ديسو أتسنف ملكعكو دقابكو إنيو زيكو إنيو إكزابير هيو نيرو لبونو تاي يحسب زي ما أنا إكزابير صراحتيو السيا صراحي ملكع تبهلتو لنا يزبان ملكع تبهلتو له إكزابير صراحي هيو أنا شنافس بعليه همز جيرس أليم جيري صراح خوي إكزابير زحابن ماننتي بلبونا يجن إكزابير زحابن ماننتنيو بعلي زقتو قشاش لخونا هيوت النيو ندقنا ويكعا شارن دحر خوينا لو واحد دحر خوينا دما لتو إكزابير زحابني صبق ماننت لو وسخ له صبق ماننت دما ندقنا يقصل مالتي سلازي ماننت مصنع አይደለም ዝና ይሆነ ገንዘብ ይሆነ ገንዘብ ታዩ ሰብ ይሰርሕዎ احنا ግን احنا سرحنا يلهلنا تجنزو السو لسرح أمره لسرح اللينا موتر هيونا لهاللي لنقص عالم كنجزاء هيونا لهاللي احنا قلنا لتنا عالم لتبعلنا لسرحنا ايو تجزينا قششنا حطينا نركب مالتي احنا الوعلو لو تجزينا مالتي احنا كل اجزابير طرحنا هنجزاء تباهينا ولدات اجزابير تباهيلناكو كوران تباهيلناكو አንተ ወላ ገለጽና ይነርና ተላልና ነርና እጹብ ድንቅ ሆኜ ተፈጠረ ያለው ይል ቅዱስ ዳዊት ጉሩምና ድንቂ ዘደንቅ ጌርካ ፈጤርካ እንዲ ካሞ የመስግነካ አለኹ እግዚአብሔር ዘፈጠረ ካሚ ጌርካ ናይ ሰብ ስራሕ ለኾነ ሃሚ ጌርካ ገዘካ ይኸል ሃሚ ጌርካ ለገንዘብ ማንነት خليفካ ትብ ሃሚ ጌርካ ተቆሽሽ ስለዚህ ዓለም ተሪእና አንግል ናይ ፍቅሪ ዝዩ በገንዘብ ያ ተሪእና ገንዘብ ለለዎ በቃ ፍቅር እንየዎ መልክ ለለዎ ፍቅር እንየዎ
زنا لايك للو ويك فولور للو ገንዘብ እንዲው ላበለት ብናይ ዓለማዊ ነገር ብናይ ግዚያዊ ነገር ያ ፍቅረት ምዝነ ማለት ብዙ ምክንያት ዝይ ደማ ሁሉ ብዙሕ መንእሰይ በተለይ ኣብ መንእሰይነት ዘለና ወጣታት ማለት እንታይ ንገብር ማለት ፍቅር እኮ የለ ይላልና ላብ ተስፋ መቁራጽ ላልተፈላለየ ስምዒት ንኣት ማለት ስለዚህ ልቦም ልተሰበረ ብዙሓት ሰባት ኣለው እዚ ምክንያቱ ጌጋ ርዲት ሒዞም ተውዝኝ ርዲት ሒዞም ለኣተይዎ ፍቅሪ ሽፋን መሲሎም ናይ ዓለም ብመርዝ ቀሚማ ብመልክዕ ቀሚማ ብዝና ቀሚማ ለخለሰትና በገንዘብ ቀሚማ ለخለሰትና ናይ ፍቅሪ መርዝ ማለት እሱ ውሒጥና እሱ ሰቲና ማለት ልብና አልተሰበረ ለቆሸሸ ተስፋ ለቆርጽና ሰባት ብዙሓት ኢና እዚኣ ግን ልቢልና ክንሰምዓ ልቢልና ክንገንዘባ ግን ይግበና ማለት ዓለም ብልትበና አንግል እዙይ ማለት ስለዚህ አውሎም ግዜ حقኛ ፍቅሪ አብይርክ حقኛ ናይ ፍቅሪ ትሕዝቶ حقኛ መጽሐፍ ቅዱሳዊ رديت ويك عب بمصحف قدساوي عمقت نمرمرنا مالتي حقኛ فقرسي تايو ابي لركب بهامئنا كنزو ارثوذكساوي وطات ارثوذكساويت وطاتخ هامئ عينت فقري كتجنزب بتنا عالم فقره دو بناي مصحفاوي فقري يا كتجنزب ويك عبو تمريحا يا كتخد حقوس هيوت حقوس نابرا حقوس فقراوي هيوت كتنبر تخويناسي تاي تحليو بيناي تتمريحاي بناي عالم منجددو بناي እግዚአብሔራው መንገድ ልብል ነገር ሪና ክንሪኦ ወይካ ክንምርምሮ ኢና ማለት እዩ ስለዚህ ሰለስተ መጽሐፍ ቅዱሳዊ ሐቅታት ነው ሰለስተ መጽሐፍ ቅዱሳዊ ሐቅታት ናይ ፍቅሪ አንግል ናይ ፍቅሪ ትሕዝቶ ለሪና ነው ማለት እዩ ስለዚህ እሳቶም በደም ገርና ንሪና እስከ መጨረሻ ምሳይ ይጽንሑ ወይ ከአምስት ቃል አምላክ ዚ ጽንሑ ኩለኩም ደሊ ሰላም አምላክ ምሳና ይሐሊ ወይ ከአል ልቦና ናይኽፈተልና ልብ ሊድያ ዝኸፈተ አምላክ ልብና ውን ህሊናና ውን ይኽፈተልና ስለዚህ እትና መጀመሪያ ታዩ ዓለም ዘሪኤና ዝነግረና ናይ ፍቅሪ ትርጉምን اتحقኛ ናይ ፍቅሪ ትርጉም ወይ ከዓ اتحقኛ ፍቅሪ ይፈላል ምኻኑ ምርዳ ይፈላል እዩ ዓለም ዘና ትርጉም እንዮ ስለ ፍቅሪ መጽሐፍ ቅዱስ ወይ ከዓ እግዚአብሔር ዝሃበና حقኛ ናይ حقኛ ፍቅሪ ትርጉም ውን እንዮ ስለዚህ ከይንታለል ዚኦም ምፍላይ የድለናሉ ማለት ይብሩኻት ዚኦም ምፍላይ የድለናሉ ወይ ከዓ የድለክሎ የድለካሉ ማለት ታይት ናይ መጀመሪያ ዓለም ዘሪእና ፍቅሪ ወይ ከዓ ናይ ፍቅሪ ስእሊ ታዩ ልብል ነገር ምርዳ ታይሱ ሓላፊ ድጋዊ ግዚያዊ ጠፋኢ ይለሪእና ብጠፋአ ነገር በግዚያዊ ነገር ማለት ሶሻል ሚዲያ ስለ ፍቅሪ ታዩለና ዓለም በሶሻል ሚዲያ ቃንያ ኣብ ሓደ ህይወት ኣብ ሓደ መንነት ኣብ ስትቆሸሸ ኣብቲ ግዚያዊ ፎከስ ክንገብር لا كنتمت او طرح كنتحاز سلالدله تاغيراتنا مالتي فقر مالتي لاتنا بصبق ملكع بخبري بخبار لخونه هي اندحرتا هايوخا سطوت اندحرتا هايوخا يفكرك يفوتوك يو لمن هاي እንደማ አንዱ ዚላ አክል ገንዘብ ይውጽልክ ይላበሉ ይታሉልና እንዴ አነኮ ክርስቶስ ኮይ ዋጋይ ክባር ስጦታ ክባር ህያው እኮ የሆነ ናይ ዋጋ ክንብል ግበና እንዱ ዚላ አክል መስዋዕት ከፊልላይ ኮይ ይላበልና መስዋዕት ዋጋና ላይ መፍላጥ ዋጋና ትሕቲ ገንዘብ ትሕቲ ናይ ዓለም ቁሳቁስ ጌርና ለቆጽርና ሰባት ብዙሓት ኢና ማለት ስለዚህ ዓለም በሃምዚያ ብዘደንቕ ነገር ብደምቕ ነገር ብሱይና በኽብሪ ነገርና ማለት ትሽውደና ዓለም በሃምዚያ ብጽብቕ መልክዕያ ፍቅሪ ትምዝኖ በግዚያዊ ነገር ያ ፍቅሪ ትምዝኖ በዓውዩ ህውቶ በዓውዩ ስጦታ ያ ፍቅሪ ትምዝኖ ብጽብቕ ያ መልክዕ ፍቅሪ ትምዝኖ ማለት ነገር ግን እዚ ልብ ክነውለ ልግበና ነገር እዚም ሁሉም ሓለፍቲ እዮም እዚም ሁሉም ናጋጠፋት እዮም ሓፍቲ ተወልኩም ክጠፊ እግዚአብሔር እንደሕዚ ሓዘ እንዷብ ክጠፊ እውን ጥራሕ ይኮነ እንድሕልብ ለይልኻ ለአኻውን ሒዝካ ይክጠፊ ፍልፍል ጥፋትካ ክኾን ይትገንዘብስ ማለት እዚ ክርድእካ ይግቦ መልክዕ ተወልኻ ያርግ እዩ እንደ መልክዕኛታ ተደታትና አሪገን እኮ እንደ መልክዕኛታ ተደታትና እኮ ጨምዲደን እኮ ሞይተን እኮ እቲ መልክዕ እዚ እኮ ናጋ فل حلو العكوي بزوجني ملكع كنمكح كأرق تحممت لها تأرق تحممت لها يبلاش ملكعها بحريتها تكون يسألك أو حمام خا واستنا ليخونك كنجر أو أجمع خا واستنا ليخونك كنجر تأمامين خا فقرك تجمر جن يولخي سخون مالتي فقرك تجمري يولخي جنزون يتفق ليوابي يسرقوا
تفعلالي ነገር ይሆን ማለት ፍልፍል ጥፋትኻ ፍልፍል ሞትኻውን ይሆን ሀምትላልና ይነበርና ማለት ናይ ሰብ ውዳሴ ናይ ሰብ ምስጋና ናይ ሰብ አድናቆትውን ይሐልፍ እዩ ይጸልእካ ሀምታል ውድሰካ ነበር ሀምታል መስግነካ ነበር ይጸልእካ ይንቋሽሸካ ይረግመካ ሰብ ዚክር ደና ነይዎ ህንዴላ ተመስገኑል ነበር ተጸልዮም እዩ ሽሕ ግዜ ጽቡቅ ገይር ሓንቲ ነገር ሕማቅ እንድሕሪዮም ልኻ ትሽሕ ሁሉ ተደምሲሱ እቲ መልካም ነገር እቲ ሕደጎም በሶሻል ሚዲያ ወይ ከዓ በጠቅላላ ምሕደጎ ሓደ ሰብ ልዓሉ ብዙሕ ነገር ጽቡቅ ገይርናሉ ብዙሕ ነገር ዋጋ ከፊልናሉ ሓንቲ ነገር መሰጉደልና ሁሉ ነገር ረሲዑ ሁሉ ማንነትና ሁሉ ህይወትና ሁሉ ዕድመና ልኡ ነቢርና ሁሉ ነገር ረሲዑ ለንቋሽሸና ሰብ ብዙሕ እዩ ልፈርደና ሰብ ብዙሕ እዩ ስለዚህ ክንሐስብ ግን ይግበአና ማለት حقኛ ፍቅር ግን ሀመይል በለ ኢማንልና ንረ حقኛ ፍቅር ማለት አው ደጋው ዘይኾነሲ አው ውሽጢ ናይ ውሽጢ ማንነት ናይ ውሽጢ ህይወት ናይ ውሽጢ ልቦና ርድኢት እዩ حقኛ ፍቅር ማለት እምነት ሉል ነገር ነው حقኛ ፍቅር ምን እንታይ ልተደረኸ እዩ አብ እምነት ልተደረኸ እዩ አብ በስለት ልተደረኸ እዩ አብ ፈሪሃ እግዚአብሔር ልተደረኸ እዩ እግዚአብሔር አሚኑ እግዚአብሔሩ ተገን ገይሩ ወይ ከዓ እግዚአብሔሩ መነሻ ገይሩ ታይሉል ምሳሌ ምዕራፍ 1 ቁጥር 7 ታይብል ናይ መጀመሪያ ጥበብሲ እግዚአብሔር መፍራሕ እዩ ይብል ናይ መጀመሪያ ጥበበኛ ክባሃል ተኮይኑ ናዛ ዓለም ዚኮ አነ በጣም እንዴ ልገርመኒ ጥበብ ትባሃል ተሎ ታይና ንሪአን ሕና ናይ ዓለም ዛቻ እዩ ናይ ዓለም ጥራሕ ዟን ከመኻድ ጥበብ እዩ ለእግዚአብሔር ወይ ከዓ ለሃይማኖት ምጽራፍ ጥበብ እዩ በዓለም ዘንድ ማለት ቅዱስ ጳውሎስ ለዚ ታይልዎ ማለት እዩ ናይ ዓለም ጥበብሲ በእግዚአብሔር ዘንድ ሞኝነት ነው ይልዎ ህስነት እዩ ድንቁርና ይልዎ ማለት ምክንያቱ እግዚአብሔር ለጽርፍ እንድሕር ኮይኑ ናይ ዓለም ጥበብሲ ታይ ጥበብ እዩ ነፍስኻ ከድሕና እንድሕር ለይ ኺኢሉ ናይ ዓለም ጥበብሲ ታይ ልጥበብ እዩ እግዚአብሔር ኒኦ እግዚአብሔር ዋጋ ከፊልለይ ብናይ እግዚአብሔር ኃይሊ ብናይ እግዚአብሔር ትሕሶ ብናይ እግዚአብሔር ዋጋ ስለልተኸፈለኒ ደማ አፍቱ ናይ ቅሳነት ህይወት አፍቱ ናይ ምሕረት ዓለም ኮይነ ወይ ከዓ ዓመተ ምሕረት ስለልኾነ ቆሽሸ ለሃለኹ በደለኛ ለሃለኹ ከም ቅዱስ ኮይነ ክኸድ ገይርና አምላኸይ እሱ ሸፊንኒ ሓጢአተይ እሱ አማዕሪግኒ ናይ ጸጋ ልብሲ ሂብና አምላኸይ ኢልና እንድሕር ለይነ መስግነሉሲ አየናይ ህይወት እዩ አየናይ ጥበብ እዩ ጥበብ ኮይኑ አየናይ ጥበብ ህሊናና ከነስተንትን ልግበን ሓደ ነገር ነው እዚ ብሩኻቴ ሓጢአትና ተትግለጽ ሁሉ ሓጢአትና ተትግለጽ ሁሉ ሓጢአትና ተትወጽእ ሰብ ተትሪኦሲ አሽኳይ ዳሃምዚ ለተንደለቀና ፈቆዲ ማሕበራዊ ሚድያ ፈቆዲ በቃ አርስና ህንድ ግዛዕ ገይርና ክንኸድሲ ካብ ገዛ ውሽጥ እውን የምወጻናይ ወለደይ ዚክ ንፈልጥኒና ሓጢአትና እንደውም ታይና ኢልና ክንጽልል ግበአና ማለት እዩ ስኻ ለረእኻዮሲ አምላኸይ ኣይትግለጸለይ ሰባት ከይሪእወስ ኣይትግለጸለይ ክንብል ይግበአና አምላኸይ ስኻ ቸር አምላኸይኻ ህንዴ ተሓቢኤ ካብ ሰባት ተሓቢኤ ዝስራሕዎ በደል ስራሕዎ ናይ ሓጢአት ስራሕ እኒኦ ስኻ ሪእኻዮ ትዕግስተኛ አምላኸይኻ ሞ ተዓጊስኻኒ ናይ ፍቅር አምላኸይኻ ሞ ፍቅር ይብኻኒ ብፍቅር ክነብር ፈቒድኻለይ ናይ ይቅርታ አምላኸይኻ ሞ ይቅርታ ኢልኻኒ ሰብ ግን እሱ ስኻ ረእኻዮ ተሪኡ ብእምኒ ጨፍሊቆ ይቀትለኒ ብእምኒ ይከሰድደኒ ከፈርደኒ እዩ ብደው ኢልሃለኹ የክሞት አሽኳይ ደርኢለይ ተይረአለይ እውን ይቀትለኒ ለሞ አምላኸይ ስኻ ለረእኻዮሲ ለኻሊ ሰብ ኣይተሪአለይ ኢልኻስ ጸሊ ይብለና ማለት ስለዚህ ዚ ክንገብር ይግበአና ማለት እዩ ስለዚህ ፍቅሪ ትበሃል ተሎ ኣብ ምሕረት አምላኽ ወይ ከዓ ኣብ እግዚአብሔር ምንብርካኽ ወይ ከዓ ኣብ ፈሪሃ እግዚአብሔር ዝተመስረተ ምዃኑ ምርዳእ ከድልየና እዩ ማለት እዩ እግዚአብሔር ምኽባር እግዚአብሔር ምፍራሕ እግዚአብሔር ዝፈቶ ምፍታው እግዚአብሔር ጸልኦ ድማ ምጽላእ ምዃኑ ምርዳእ እምነት ምህላው እትተፍቅሮ ለኻ እትትፈትዎ ለኻ ሰብ ዋጋ ልተኻፈሎ ክባር ፍጥረት ምዃኑ ምፍላጥ ብስለተ አእምሮ ምህላው እዚ የድልየና ናይ ፍቅሪ ትርጉም ናይ ፍቅሪ ምሳሌ من مخانو همي مخان مرداء كدلنا قدس باولوس ينغرنا حواريو قدس باولوس او قدماي قرنثوس معراف 13 قطري كاب 4 شكع 7 تحيزاي لنا ناي فقر ماننت ازي حزوا زي كلها ليولسه حقنيا فقري افكار حملي مخانو غنا وزي تناغرت لنا انا تناغرت له لبا علي يغون كبل لغبني لبا علي يغون معناتي سلازي قدس باولوس يقول لنا فقري يعجس فقري يرهره
فقري أي قنئن فقري أي مكحن فقري أي عبان فقري زي جباء أي جبرن فقري نعي تعمني أي يبلن فقري أي بساجون فقري أي قيمن فقري بحقي يحقوس مبر بعمص دس أيولي فقري نخلو يتصور نخلو يأمن نخلو دما تسفى يقبر نخلوون يعقس يولنا فقر زي بوانتو أيضا كده فقر سي تعقستني أيو إلنا فقر سي روح يو إلنا أكاني يخوني بدلني يخوني إلنا فقر سي أيقني إلنا بقناعات منفس تدفع في سبات لقتلو لنشتم لفقرين أو سمن أو ورح لقتلو بزح السبات يوم سمعت بي جزياوي سمعت بي فقر يخوني حيزوه سلازة يقولنا اللي مالتي فقري أني ناي قناعات منفس يقول لي امنتيو ناي فقري مره ناي فقري جرحو فقري امنتيو تعقس يقولنا اللي مالتي فقري تمكحتي يا خوني بملكعين مكح بجنزو المكح بزنو المكح بزحي فقري بالخير تولدو تتنقى بجيجا رديت بجيجا حسب بجيجا تمكحتي كاين تف اتلمكح سي بغزابير يمكح الى تنايا مصحف سي لنا اتلمكح بمن يمكح بغزابير يمكح السو ياماناو تمكحت لي يطف قدس باولس نقول ينغرنا وانس حس يتمكح زان ولا بمسقل لغزين يسوع كريستوس يقول ناتي تمكحتسي بلينا غويتانا مدحينا يسوع كريستوس بتو مدحن لخونه واقال تخفلو المسقل تيلا خوينو خالي تمكحت كوايه يرحق يقول خالي تمكحتسي كوايه يرحق زنا ولو حافت ولو قلوت ولو ملك ولو كل تمكحتي طفاء ناي እግዚአብሔር ቃል ግን ትምክሕትና ኮን እግዚአብሔር ክንምክሕ ግን ይነግረና ማለትይ ፍቅሪ أي عبي عبويات سوات بزحت يوم بالتفعلالي لعبة سب لبونا خد فلتي خسخة ويك عاد لبونا خد فلتي أخي تعبي تهون خي تتنقعي أطفية مالتي فقري زي جبع نجار يجبري لنا له زي جبع نجار تايم زي جبع نجار تايم نعركها نتا أكلتا مننتا هوا أمينات كلا أمينات هبتك سبنت إركان حسخة زي جبا خوزي لعب زي جبا نيو ما ننتخا أمينة هيوتا ما ننتها سلالة هبتك عرق أنا كتحز سخا زيجن فقر يخوني لنا له صليو زيجن كنيو زيجن تايو لنا له نايسيت أنسرحيو نايسيت أنسرح دم خلو እግዚአብሔር ከጥፎ መኻኑ ይልነግረና ማለት ነው ስለዚህ እዚ ክንጥንቀቅ ይግበና ፍቅሪ ንዓይ ጣዕመኒ አይብሊ ንዓይ ጥራሕ አይብሊ ታይ ማይብል እከለ ይብል እሱ ይጣዕሞ እሱ ይደሰት እሱ ይታጎስ ላበለ ለኻሊ ይحلف ፍቅሪ አይበሳጭ ፍቅሪ ለበሳጭ ነገር እኮ ተተረኸበ ለፈላለ ሐሳብ እኮ ተተረኸበ ታይገብር ማለት ነው በትዕግስት ይፈትሖ በምርድዳ ይፈትሖ ቢቅርታ ይመለስ ማለት ስለዚህ እዚ ይብለና ፍቅሪ أي قيامي قيمت على بهلا فقر يلي معناته كريستوس يتقيمنا يا كريستوس عندي لا أكل حاتيات تشكي ما عشان ناف تشكي مني لا يكرت أعمل أخسر للخونه كوي سلسلة اللي من تاي قيام معنا سوكو سيجمر سو بدلني يكو سوكو قدل مخانو تأمنني كاكو مجمر يا أنا مسوق خينا جن تقدل لنا تكشفونا إيه إكزاير دمك حجزنا إيه الخ حتى أتلقى بقى كمالتي سلازي ذكر دنا يجبو مالتي فقري بحق يحجز من بي بعمص دس هيولي حق حيزو يحجز حق حيزو دس يولو فقري بعمص جنا يحجزي سبات لعمصوا لقالات لانقششوا دس لولم سبات بزحاتيو لولم لحجز سبات بزحاتيو سلازي فقري تبهالتلو بعمصا بخوف جبري بتأملاك قالوا هون نسرح دس هيولي تمام بإمنت بحقي بدس حال سرح كن يدسات يحجس مالتي فقري نخلو نجار يتصور حما نجار بقات حلي بتعجستي حلفو بتقوي حلفو بمرد حلفو يتصور تعجستني مالتي فقري نخلو إلى عمن فقري نخلو تسفى يكبر فقري وين يعجس لنا مالتي سلازي قدس باولس ناي فقر ترجم زي نجرنا بمتحف قدس عين مالتي زيا كنردا كم زجبنا
ينقرنا له مالت سلازي فقر مالت نسقاو سمعت زي خونسي نمصاي هيوتخا مس እግዚአብሔር حبيرخا تنورلو ماننت مس فقرنياخا ወይ ከዓ مس ማንን መካፈልትኻ ናይ ስጋኻ ወይ ከዓ በዓል ሓዳርኻ ሰብ نمصاي هيوتخا نحاسبኻ بفقر تنورلو مخانو كنردا يردن يغبنا مالتي ስለዚህ እዚ ክንሕዝ ናይ ሓቀኛ ናይ ትርጉም ወይ ከዓ ትርጉም ናይ ፍቅሪ እዚ ምኻኑ ግዝያዊ ወይ ከዓ ደጋዊ ለይ ምኻኑ ክንርዳእ ይግበና ማለት እቲ ኻላይታ እዩ ሓቀኛ ፍቅሪ ማለት ወይ ከዓ ሓቀኛ ሰብ ለፍቅሪ ሓቀኛ ፍቅሪ ክትረክብ ተኾይንኻሲ ቅድሚ ሓቀኛ ሰብ ምእላሽኻ ስኻ ሓቀኛ ምኻን ሓቀኛ ሰብ ሓቀኛ ፍቅሪ መሓዝ እቲ ሓቀኛ ናይ ፍቅሪ ርድኢት እቲ ሓቀኛ ናይ ፍቅሪ ዕላማ ምርዳእ ካብ መን ይጅምር ማለት እዩ ካብ በዓልኻ ይጅምር ብዙሓት ሰባት ኣውዚ እንታለሉ ሓደ ነገር እዩ ብዙሕ ሰብ ሓዝ እኮ ጥዑይ ሰብ እኮ የለይ ቆሽሽ እኮ እዩ ሰብ ንብል ሰብ እኮ ሓሲድ እዩ ሰብ እኮ ለይኽፉእ ነገር ለጊዜያዊ ነገር እኮ ፅቡቕ ነገር ዝሓስብ እኮ የለይ ንብል ኣሕና ኸልብል ነገር ግን ሰብ ነንባዕሉ እኮ ፅቡቕ እኮ እዩ ዝገርመኩም ነገር ስኻ ፅቡቕ ርኻ ተይልኻዮ ፅቡቕ እየ ይብል ዋይ ተብሳኸ ኣነ ልበዓዘ ይብደል እምበይ ይብል أنا كوس بقية سوي كم زلا جبرنا نبقي له كريستوس النجرنا اللي قلت هاي مجمع مستخل سكب على الخير كلنا ننبع لنا حدنا نحس بقاط الناس مني ما الحمد الله أنا كوبونتهم تنا أي هود تحسوا كوينا حزنايو تنا أي هود رديت كوينا حزنايو نرى لنا سلولا لورخم يلا عور خميل ولنا لولا ملاتهم نرى لنا سلولا لورخم يلا عور خم توزني السجاق كوير الليو كي عنكفو كا تفعل عليه نجر كوك بسجاق كيود كوك حق زمي بهلينا تورق تلو جن الحجزم موتر هليناوي عينجن عويريو عويريو صميميو طفيو زي مالتي دنقيرو مالتي سلازي احنا ون حمقات مخناس نئماني انا كطعو يلبل انا لبل منفس نطفيو انا ون كفت قشاشه لهونه هيوت كون يا خويا مس حزبي انا ون قشاشه ايه قنتا يدلينالو دحنت يدلينالو كمن كبعلنا تحيزو مالتي كاو كريستوس مقبلو ناي دحنت ناي عيني ويك أنا قدس لقون عيني ناي مقبال منفس نينا مالتي يقبلنا اللي مالتي سلازي تعيس همين ركب قدم بالنا بجمالي أنا تعيدي إذا رسول يلدي لمس الخا مس إذا بيركوا أخذ وقع لها تعيس اللي وكاب إذا بيركوا أو تلتقل قشاشة وتحمق أسوون سي تعيد يغير كلا خل مع أن النت الغير أملخ إذا بيرترحم سلازي أخذ قبل كمالتي بجمالي حق إني تخون سخا من النت خط يرو جزاوي هراو من النت فقراو من النت هي اللي كالقدم دحريو حقني فقر كطفي حقني سب كطفي لا والخا مغروم رام تحدقو يا خمالتي جزاوي يرحل فبيلو لا خلم تنسب تعي تنيرو تعي تنيرو هم تعنو غيرو تيلينا يرغون استخاخل بيلو ناي جزاوي هرق قال مودشايو استخاخلني سو ارغنينا سو يغرمو المزمور ناي تيدروس يسيف مالتي سو غيرن مو سو يغرم مستي ناي دحنت سب كافتو قشاش هيوت كافتو ناي زموت هيوت ناي قدسنا هيوت هابني كافتو ناي درفي هيوت ناي مزمور هيوت ناي قدسنا هيوت هابنا املاخي لسه ولا دنق لسه ولا قرم لا حاجه لحقس املاخي لا مالتي سلازي زي كنحزي يقبلنا مالتي سلازي انا انا لبل نجر كنقدم حمل يقبلنا ينغرنا انا لو تبصايي لك مجمريا لእግዚአብሔር ይፈርሕ ዶ لእግዚአብሔር خبير ዶ እግዚአብሔር ብልገወሮ እግዚአብሔር ብለቅመጥ ለይ መንገዲ ብለዓዘዘን ትእዛዝ ደይጓዓዝ ለኹ እግዚአብሔር እንድሕር ትፈትወን ትእዛዝ ሓሊልና እዩ ትእዛዝ ሓሊየ ይኸድለኹ ሓቀኛ ፍቅር ደለው ልቦናይ ሓቀኛ ናይ ፍቅር ርድኢት ደሎ ልብጻይ ልታ ብጽይተይ ወይ ከዓ ልታ ትመጽእ መኻፍልተይ ሓቢራት ንትነብር ሰበይተይሲ لعل خون بوتا خني إندو حق إني رديت دني إني أنا خلاصي بعال كأسي مرجع عادية تخكلني ما نتني فقرين هيك زي هراوي فقر دني إندو بالنجر لبعض خمحتات أنا خص بقعدية الخال بعض خمحتات كدل مخانو ينقرنا اللي مالتي متحفنا بعض خم مجمار مالتي مهنياتو نسخة بعلنا مالتي بمنفس هاي هويتنا تبسلت لنا منفس هاي هويتنا بسلت تجات متلو يكع أوبن بلوخنا እግዚአብሔራዊ ሐሳብ እግዚአብሔራዊ ምግብ ተበልዕተልና ንልበናና ድማ ቢይቅርታ ብፍቅሪ ትመልእ ተሎ ታይገብር እግዚአብሔር ታይገብር ድሕሪኡ ንዓኻ ንምጥነካ እግዚአብሔር ዘኽብር ምስ ልቦናኻ ተገጣጢሙ ኩሉ ግዜ ናይ እግዚአብሔር ክብር ክኾን ተሓዳር ኣቶም ልውለዱ ፍጡራት ወይ ኣቶም ልውለዱ
ولادات دق خادمة إجزابير خبيرهم إجزابير أو لبنا أمس فيرم كنور مأنتي سلال دل إجزابير كواخا كفتو خال ولد قدس حدار كفتو التقدس حدار إجزابير زلوا حدار التقدس ولاد كولد مأنت سلال دل إجزابير لعالم القدس لعالم تسفى لخون ولاد مأنت كولد حدار خا لا أخذت متن حلي فيها كمالتي سخط قدس دلها سلازي بزحات سبات ندوام تايلنا مزمون قدس باولس تايلنا هذا تيتو معرف حدا قطع 15 تايلنا نتوم نصحاتسي كل ነገር ንጹህ እዩ ይለና ስኻ ንጹህ ተኾይና ኻስ ልግበእ ካን ንጹህ እዩ ልባሃው ካን ንጹህ እዩ ልገጥመ ካን ንጹህ እዩ ቅድሚያ ስኻ ተነጽህኻ ማለት እዩ ስኻ ላይ ነጽህኻ ንጹህ እንድሕደሊኻ ግን ጌጋ እዩ ብሩኻይ ተሳቀሰ ሰብ ክትብድል ሰብ ከተንቋሽሽ ክብር ሰብ ላይ ትፈልጥ ኣመይ ጌርኻ ክባር ሰብ ክባሃውካ እዚ እኮ ክርደአና እኒዎ ክባር ሰብ እንድሕደሊኻ እግዚአብሔር ዝፈልጥ ሰብ ጥዑይ ሰብ ተቀደሰ ሰብ እንድሕደሊኻ መጀመርያ ተቀደስ መጽሐፍ ለማ ታይብልና ኣሎ እቶም ተቀደሱ ሰባትሲ ኩሉ ነገር ቅዱስ ኢሉ ወጽሐም ይልና ኣሎ ቲቶ ምዕራፍ ሓደ ረእዮ ቁጥር 15 ማለት እዩ ንዞም ቅዱሳሲ ኩሉ ነገር ቅዱስ እዩ ኩሉ ነገር ቅዱስ እዩ ይለና ስለዚ እዚ ክንሕዝ ይግበአና መጀመርያ ደማ ውሽጥ ልቦናና ከነንጽህ እሱ እንድሕራ ንጽህና እንድሕር ተቀድስና ንሕና ደማ ቅዱስ ነገር ሃም ለጋጥመና ይነግረናል ማለት እዩ ስለዚ እዚ ክንርዳእ ይግበአና ማለት እዩ ተኸላይ እትሰልሳይታ እዩ حقኛ ፍቅሪ ካብ እግዚአብሔር ዝርከብ ምዃኑ ምፍላጥ ካብ እግዚአብሔር ዝርከብ ምዃኑ ርድኢት መሐስ ማለት እዩ حقኛ ፍቅሪ ካብ እግዚአብሔር ዝባሃው ጸጋ ምዃኑ ካብ እግዚአብሔር ዝባሃው ውህውቶ ኣምላኽ ምዃኑ ምርዳእ የድልየና ማለት እዩ ምክንያቱ احنا ከም ተዓንቱላልና ይነርና حقኛ ፍቅሪ ኢላ ዓለም ብላ ረድእትና ብላ ሃበትና ማለት እዩ ታይ ስለንብል ማለት እዩ احنا هو رديت اليوم بني عالم حسب بني عالم وطرت بني عالم ጭንቀት بني عالم رديت حقኛ فقر نركب حقኛ ናይ ፍቅሪ መጻምድት ንረክብ ይመስለና ኖ ጌጋ ማለት ጌጋ رديت ሒዝኻ ኣብ ጌጋ ትነብር ኣብ ጥልመት ትነብር ኣብ ሓሶት ትነብር ኣብ ክሕደት ትነብር እምበይ ኣብ حقኛ ህይወት ኣይትነብሪ ስለዚህ ታይብለና ማለት እዩ بقول يخونه بني عالم جنكت بني عالم حساب ليخونه زي እግዚአብሔር هو تمخانو مردا ለእግዚአብሔር خملمان مالتي እግዚአብሔር مفقاد مالتي املاخي ازي فقاد خاديو لخاسي مردا مالتي ስለዚህ መጽሐፍ ቅዱስ ወንታ ይብለና መጽሐፍ ቅዱስ ቀድማዊ ዮሐንስ ምዕራፍ 4 ቁጥር 8 ታይብለና እግዚአብሔር ፍቅር እዩሞ ይብለና እቱ ዘይ ፍቅርሲ ንእግዚአብሔር አይፈልጦ ይብለና እግዚአብሔር መጀመሪያ ፍቅር እዩ እቱ ላይ ፍቅር እቱ ሰባት ብናይ እግዚአብሔር ልክ ላይ ፍቅር ደማ ለእግዚአብሔር ሰይ ይፈልጦ ይለናል አሁን ግን ወደ እግዚአብሔር ንፈልጦ ኢና ንብል እግዚአብሔር ንፈትዎ ኢና እግዚአብሔር ነኽብሮ ኢና ንብል ወደ እንድሕና ኾረ ግን አይና አይትፈትውኒ ይብለና አይትፈልጥኒ ይብለናል እንድሕራም ኮይኑ በሐቀኛ ፍቅር እንድሕለይን መላለስ ኮይና ብናይ ቅርታ መንፈስ ብናይ ንጽህና መንፈስ እንድሕለይን መላለስ አይትፈልጡኒ ይብለናል አትምስኻትም ሰሐሰውት ይኹም ይብለናል ለይረኽሞ እግዚአብሔር ሃመ ይገርኩም ትፈቱ ምሳኸም ለሎ መልክ እግዚአብሔር ዘለዎ ብናይ እግዚአብሔር ኢድ ብናይ እግዚአብሔር ስንፋስ ዝንቀሳቀስ ውላድ ለይኾርኩም ለይፈተኹም ሲ ሃመ ይገርኩም ላይ ትፈቱኒ አትም ሐሰውቲ ይብለና ማለት ቅድሚያ ትምሳኸም ለሎ ናይ መልክ ለሐዘ ናይ ማንነት ለለዎ ክባር ፍጥረት አኽብርዎ ነንባዕልኹም ተኸባበሩ ነንባዕልኹም ተፈቃቀሩ ብድሕሪ ደማ ናይ ውልዳት መሆንኩም ሲ ዓለም ክፈልጠኩም ይብለና ሰበሰኹም ብድሕር ብፍቅር ተመላሊስኩም እዚኦም ኮና ትኩር አምላኽ ናይ ክርስቶስ ደቅ እኮ እዮም ኢሉሲ ደቅ መዛምርት እኮ እዮም ኢሉሲ ክፈልጠኩም ይዓለም ለዓለም ደማ ስሕበት ትፈጥሩ ኢኹም ይብለና ማለት እዩ ስለዚ ታይብለና ኣሎ እዚ መሓዝ ስለዚ ፍቅሪ ካብ አምላኽ ዝምንጪ ህያብ ምዃኑ ካብ አምላኽ ዝምንጪ እንድሕር ኮይኑ ደማ ይብለና ብዘይ አምላኽ ብዘይ እግዚአብሔር ሓቀኛ ፍቅሪ ክትረክብ ኮታ ይትኽእል ክትረክብ ኣይትኽእሊ አምላኽ ዘለዎ ህይወት ሓቀኛ ህይወት በቃ አምላኽ ዘለዎ ሓቀኛ ህይወት እንድሕር መሪጽኻ ደማ ታይ ትገብር ማለት እዩ ኩሉ ነገር አምላኽ እንድሕር ሃልይዎ ለመጸካ ፈተናታት ለመጸካ ተግዳሮት ወይ ከዓ ተፈላለየ ጸገማት እግዚአብሔር ዘለዎ ችግር ልዕልየ ይኾን ምክንያቱ ኩሉ ለሐዘ አምላኽ ያሒዝኻ ክንሞቲና ከይንብል ናይ ሞት መድሓኒት ሒዝና ተስፋ ክንቆርጽና ከይንብል ተስፋ ለኾነ ባዕሉ ክርስቶስ ሒዝና كشجرنا أي كينول كاب شجرنا نسأل وصلنا أملاك حزنا همي غيرنا كن شجرنا
ስለዚህ ذكر دناني مالتي لكل فتناتنا دم فتنا زني كوحتني يو ني عالم زاكا ني عالم فتناتات سي كوحتني كيت الله نخلو لوحت نخلو لنصق لخلو لشنف املاك حيزخا حمي غير تسفا تقرصخا تسفا لي قرص املاك يانيو ስለዚህ እግዚአብሔር ዘሐዘ ፈተና እኮ ተመጸ ናይ ዓለም ፈተናታት እኮ ተመጸካ ካፍት ፈተና ይኮነ ይለድሕነካ ካፍት ፈተና አሸንፍ ከተወጸሉ መሳርሒ ግን እግዚአብሔር ይበካ ማለት ብርትዕ ይበካ ጉልበት ይበካ ማለት ለሰይጣን ተሕፍረሉ ለሰይጣን ተባረረሉ ለሰይጣን ተበርከኸሉ ኃይል ይበካ ክርስቶስ ማለት ስለዚህ ነዚህ ፈተናታት እዚ ተወጸሉ ኃይሊ ሐምል በካ ምፍላጥ ወይ ከዓ ምርዳእ ከድልና ምኻኑ ይነግረናል ማለት ስለዚህ ወለዶ ተባላሽ እዩ ወለዶ ሐምዚ ኮይኑ እዩ ላበልና ወይ ከዓ ወለዶ ሐቀኛ ፍቅር የለ ይላልና ካብ ንጭነቕ ማለት እዩ አውዚ ዘመንዚ ብዙሓት ሰባት ተሪኹም አውዚ ዘመንዚ ንአምላኽም ልእዘዙ ኣብ ሐቀኛ ፍቅሪ ዝርከቡ ንአምላኽም ተኣዚዞም ብንጽህና በሐቀኛ ፍቅሪ ልንቀሳቀሱ ወይ ከዓ ዝመላለሱ ሰባት ብዙሓት እዮም ማለት እዩ ስለዚህ አሕና ስለለይ ተቀደስና ግን ለአና ይባሁናይ እንደውም ታይና ነው ለማለትይ ፋራ ልብል እንትን ወንወሚና እዚኮ ሐምዚኮ ይልብል እዚያኮ ሐምዚኮ ያትብላልና እቱ በእግዚአብሔር ዝመላለስ አካል ፋራ ልወልና የሰባት ግን ብዙሓቲና ወይ ከዓ እዚኮ አይርዶ ወይ ከዓ እዚያኮ አይርዳ ይላልና التفالالي قميص ወይ ከዓ ታይና ታይል ልብልታል التفالالي ናይሱም እንትን ናይ ዓለም ሱም ለጠፍናሎም ሰባት ብዙሓቲና ማለት እዩ ስለዚህ ፍትዋተይ ታይና hanገብር ልግበና ማለት እዩ ሎሚ ካብ بناء عالم حسوت فقر تسفا تيقرصنا مالتي عالم بالتردو عالم بالحوتو مغلصي لفقري لحوتو مغلصي تسفا تيقرصنا እግዚአብሔር ብዝሃው بمصحف ቅዱስ አይኒ بناء እግዚአብሔር ቃል አይኒ ዝመላለሱ ሰባት ግን ብዙ ሐሳባት hamለለው ተረዲና አው ዝርያና መጀመሪያ ባልና ክንቀሳቀስ ባልና ክንቀደስ ባልና በይቅርታ መንፈስ ክንኸድ ከም ዝግበአና እሱ ቦ ተኸድና ድማ ለአና ለግቦ እግዚአብሔር ከም ዝበና ክንርዳ ይግበአና ማለት እዩ ቡቱን ሐሶት ቡቱ خذل ተናገርና ይሁሉ በመልክዕ በፍቅሪ በመልክዕ በገንዘብ በዝና በግዚያው ነገር እንድሕር አፍቂርና ግን ሁሉ ሙሉ ህይወትና ሓጎስ ተይረኸብናያ ደስታ ተይረኸብናያ ሐቀኛ ፍቅሪ ተይረኸብናያ እፎይልና ተይዕረፍና አው ህውከት አበደል አው ጥልመት ክንነብር ምኻና ክንርዳ እዚ ምርጫና እዩ እተናይ ዓለም እሳትያ ታይለለ ማይና እሳት ቀሪበል ኻኒ ይኹ ይለለ ጎይታ ፍቅር ለሐዘና እግዚአብሔራዊ ናይ ዕረፍቲ ማይ ዝመልኦ ደስታ ዝመልኦ ሓጎስ ዝመልኦ ህይወት እንይካ እግዚአብሔር ዘለዎ ህይወት ናይ ቅድስና ህይወት ናይ ክብሪ ህይወት ብዙ ገጽ ለማና ዓለም ለሃወ ትርጉም ናይ ዝና ናይ ሓላፊ ነገር ሁሉ ነገር ሓላፊ ናይ ጠፋ ነገር ብቅመም ለዊሱ ወይ ከዓ በመርዝ ለዊሱ ለሃበካ ትርጉም ናይ ዓለም ድማ እንዮ ሓዲ መረጽ ደስታ ክረክብ የተልኻና አዚ አይ አነሰ ግዚያው ደስታ ረኺበ ግን አነ ኣብ ሓዘን ኣብ ጥልመት የክነብር ተልኻ ድማ ትምረጽ ይብለናል ማለት ስለዚህ ክብርተይ ወይ ከዓ ክብረይ እዚ ናትና ምርጫ እግዚአብሔር የገድደና መጀመሪያ ትርጉም ይበና ትእዛዙን ይበና እዚኣ መንገዲ ህይወት ያ እዚኣ መንገዲ ጥፋት ያ ተመንገዲ ጥፋት ተጓዓዝኻ እዚኣ ትረክብ ኢሉ ውጽኢት አይነግረና ተመንገዲ ህይወት ተጓዓዝኻ ድማ እዚኣ ትረክብ ኢሉ ውጽኢት ይነግረና ብድሕሪ ግን የገድደና እግዚአብሔር ደይ ኢዴካ ሃብ ዘፈቀድከ እዩ በቃ ኢድኻ ስላብል ደለኻ ስደድ እዩ መንገዲ خلال ደለኻ ህይወት خلال ደለኻ መርሕያ እዩ ብድሕሪ ስለዚህ እዚ ምኻኑ ፈሊጥና ማለት እዩ መጀመሪያ ንባዕልና ክንሳኻኸል ክንፈርሕ ሐቀኛ ናይ እግዚአብሔር ፍርሐት ዘለና ለእግዚአብሔር ነፍቅር ሰባት ክንኾን ከም ዝግበአና መጻኢ ህይወትና ድማ ኣብ እግዚአብሔር ክንሓድጎ ከም ዝግበአና ለመጻኢ ህይወትና እንድሕር እግዚአብሔር ረክብና ኮይና እግዚአብሔር ክመርሓ እዩ በበይ ክመርሓት የልና ብዙ መንገዲ ህይወት ይክመርሓ ስለዚህ እዚ ምኻኑ ፈሊጥና ሐቀኛ ህይወት ወይ ከዓ ሐቀኛ ናይ ፍቅሪ ህይወት ማለት እዩ ወይ ከዓ ሐቀኛ ፍቅሪ ኣብ እግዚአብሔራዊ ኣብ መጽሐፍ ቅዱስ ኣብ ቤተ ክርስቲያን ኣብ ቃል አምላኽ እምበይ ኣብ ዓለም ክንደልዮ ብናይ ዓለም ትርጉም ክንኸድ ከም ዘይብልና ይነግረናል ማለት እዩ ምክንያቱ ለጠቢብ ሰዓት ቃል ተበቀው ይብል መጽሐፍ ጥበበኛታት እንድሕር ኮይንኩም ጥበበኛታት እንድሕር ኮይንኺ ሓንቲ ቃል በቅኽያ እዚኣ መንገዲ ህይወት ያ እዚኣ ለመንገዲ ጥፋት ያ እዚኣ ናይ ዓለም ትርጉም ያ እዚኣ ናይ እግዚአብሔር ናይ መጽሐፍ ቅዱስ ናይ ቤተ ክርስቲያን ትርጉም ያ እዚኣ ናይ ዓለም ህይወት ትምስክር እዚኣ ድማ ናይ ክርስቲያናዊ ህይወት ናይ ኦርቶዶክሳዊ ወጣት ህይወት ያ እንድሕር ተባሂሉ እዚኣ ለአና እኽልትና ምኻና
تأخلنا مخانا لدحنت أخل مخانو لدستا أخل مخانو يردنا له كابت المت كاب خفقات كاب تسفى مقراص اترح قلو قال مخانو كردنا يقبأ كلكم دلي فتواتي እግዚአብሔር አምላኽና حقኛ ፍቅሪ ልቦናና ደስታ ልመልእሉ እግዚአብሔር ዘለዎ ናይ ሓጎስ ናይ ደስታ ናይ ተስፋ ፍቅሪ ይሃበና ኩለኩም ደሊ ሰላም አምላኽ ምስ ኩላትና ይኹን ለሃገርና ሰላም ለህዝብና ውን ፍቅርና ሓድነት ይላኸልና ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ይቆየን